ኣብ ኩሉ ኩርናዓት ምድሪ ኾንኩም፣ እቲ ምስ ከደ ዘይምለስ፣ ዋጋኡ ንወርቅን ኣልማዝን ዘይትመን ዝኸበረ ግዜኹም ሂብኩም፣ ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩልንትናኹም ይኹን። ፍቱዋት ኣሕዋተይ፣ ከመይ ቀኒኹምለይ? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርሑ ሰባትን ሰላምን ሰናይን ጥዑምን ኣለኹ። ክብሪ ንስሙ ይኹን። ንስኻትኩም ድማ ከምዚ ኣነ ዘለኹዎን ካብዚ ኣነ ዘለኹዎን ንላዕሊ ሰላምን ሰናይን ክትህልዉለይ ናይ ኩሉ እዋን ጸሎተይን ትምኒተይን እዩ። ፍቑራት፣ ኣብ ዝሓለፈ ዕብራውያን ቀዳማይ ምዕራፍ ፍቕዲ 1 ካብ ዘሎ እታ ብዙሕ ሳዕ ትብል ኣልዒልና ተማሂርናላ ኔርና ወይ ከዓ ተኻፊልና ኔርና። ብዙሕ ተማሂርኩም ክትኮኑ ብጎይታ ተስፋ ይገብር። ኣብ ትሕቲ ፍርሃት ኣምላኽ ምድባቱን ኣብ ዝብል ውሽጢ፣ ካብኡ ፍርሃት ኣምላኽ ወይ ፍርሃት ንኣምላኽ ኣብ ትሕቲ ዝብል ከም ዘለና እናዘከርና ንካፈል ክንህሉ ድማ ተስፋ ይገብር። ካብኡ ኣብ ዝሓለፈ ነቲ ፍርድታት ዝብል ጠሚትና ኔርና፣ ካብኡ ናብቲ መገድታት ዝብል ድማ መጺና ኣለና ማለት እዩ። ሎሚ መቐጸልታ ናይታ ዕብራውያን ምዕራፍ 1 ሒዝና ዘለና እታ ብዙሕ መገዲ ትብልከ እንታይ እያ ተመልክት ዝብል ድማ ክንርኢ ኢና። ማዕረ ክንደይ እቶም ናይ ኣምላኽ ሰባት ኣብ ዘመን ብሉይ ኪዳን ንኣምላኽ ይፈርሁ ከም ዝነበሩ ድማ ካብኡ ክንግንዘብ ከም ዝኾነልና ብጎይታ እሙንተይ ዓብዩ። ድሕሪ እዚ ሓጻር መሳገሪ ሙዚቃ ናብ ሙሉእ ትሕዝቶ ከብለኩም እየ፣ ኣይተርሕቑ። ሕራይ እምበኣር ብሩኻተይ፣ ተመሊሰኩም ኣለኹ። ስለ ትዕግስትኹም ጎይታ የሱስ ኣዕዚዙ ይባርኽኩም ክብል ፈቱ። እስከ እታ ጥቕሲ ትብሎ ዘላ ደጊምና ብምሕዳስ ሓሳብና ኮይንና ንርኣዮ። ኣምላኽ ቀደም ነቦታትና ብዙሕ ሳዕን ብብዙሕ መገድን ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንዘሎና ንኣና በቲ ወራስ ኩሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና ድማ ይብል። ኣምላኽ ዓብዪ ከም ምዃኑ መጠን ኩሉ ሰብ ክድሕን እምበር ሓደ እኳ ክጠፍእ ዘይደሊ ከም ምዃኑ መጠን ድማ ንሰባት ብብዙሕ መገዲ ይዛረበና። ብብዙሕ መገዲ ክርድኣና ብዝኽእል፣ ሓሳቡ ብቐሊሉ ክርድኣና ብዝኽእል ኣገባብን መገድን ይዛረበና። ክብሪ ንስሙ ይኹን። እዛ ብዙሕ መገዲ ትብል ነቢያት ማዕረ ክንደይ ንኣምላኽ ይፈልጥዎ ከም ዝነበሩን ማዕረ ክንደይ ንኣምላኽ ይፈርህዎ ከም ዝነበሩን ኣጸቢቕና ክንግንዘብ ክትገብረና እያ። ስለዚ ኢና እውን እቲ መገድታቱ ዝብል ኣብቲ ንኣምላኽ ምፍላጥ ዝብል ኣእቲና ንሪኦ ዘለና። ኣይትረስዑ፣ ንኣምላኽ ክንፈርህ ተደኣ ኮይንና መጀመርያ ንኣምላኽ ክንፈልጦ ኣለና። ኣምላኽ መን እዩ ናብ ዝብል ነገር ክንመጽእ ኣለና። ኣምላኽ መን እዩ ናብ ዝብል ነገር ምስ መጻና፣ ድማ ፍርድታቱ እንታይ ይመስል? መገድታቱ፣ ኣካይዳኡ፣ ኣገባባቱ እንታይ ይመስል ዝብሉ እውን ኣብቲ ንኣምላኽ ምፍላጥ ዝብል ዝጠቓለሉ ስለ ዝኾኑ ንሪኦም ምህላውና። እዛ ብብዙሕ መገዲ እትብል ክንሪኣ ከለና ብዙሕ ኣበሃህላታት ይወጻ እዩ። ግን እቲ ዝበሃል ብዙሕ ኣበሃህላታት ወይ ኣገላልጻታት ኩሉ ሓቂ ክኸውን ኣይክእልን እዩ። ንኣብነት፣ ብብዙሕ መገዲ ኣምላኽ ተዛሪቡ እትብል ነገር ክነምጽእ ከለና እንታይ ይመስለና እዩ? በቦነት መልክዕ ተዛሪቡ፣ ብወድነት መልክዕ እውን ተዛሪቡ፣ ተገሊጹ፣ ብመንፈስ ቅዱስነት መልክዕ እውን ተገሊጹ ንዝብል ኣበሃህላ ክንጥቀመላ ንፍትን ኢና እዛ ጥቕሲ እዚኣ። እዚ ማለት ኣምላኽ ሓደ ክነሱ ብሰለስተ መገዲ ተገሊጹ ንዝብል ነገር ክነምጽእ ከለና እዛ ቃል እዚኣ ነምጽኣ ኢና እየ ዝብል ዘለኹ። ግናኸ እዛ ቃል እዚኣ ሓደ ክነሱ ብሰለስተ መገዲ ተገሊጹ ንትብል ኣይተርእየናን እያ። ከምኡ እንተኾይኑ ብዙሕ መገዲ ክብል ኣይመድለዮን ነይሩ። ሰለስተ ማለት ብዙሕ ኮይኑ ኣይፈልጥን እዩ። ሰለስተ ውሱን ቁጽሪ እዩ። ስለዚ እዚ ሓደ ኣምላኽሲ ብሰለስተ መልክዕ ተገሊጹ ድያ ክትብል ደላ ወይስ ተዛሪቡ? እታ ዕብራዊ እንታይ ትብል ደላ ክንብል ከዓ ከድልየና እዩ። እቲ ዝተዛረበሉ ደኣ እዩ ብዙሕ መገዲ ዝብሎ ዘሎ እምበር፣ እቲ ዝተገልጸሉ፣ እቲ ንሱ ርእሱ ዝገለጸሉ መገድታት ወይ ርእሱ ዝገለጸሉ ነገራት ኣይኮነትን እተመልክት ዘላ እዛ ቃል እዚኣ። ንነፍሲ ወከፍ ኣበሃህላ ብሓቂ በብቲ ናቱ ኣበሃህላ፣ በብቲ ንዑ ዝገልጽ ጥቕሲ ክንጥቀም ኣዝዩ ወሳኒ እዩ ብሩኻተይ። ኣዝዩ ወሳኒ እዩ። ነዚ ዝምልከት ጎይታ እንተፈቐዱ ሓደ ዓቢ መደብ ብጸጋ ኣምላኽ ክዳሎ እዩ። ኣብ ዝተፈላለየ እዋን ንዝተፈላለየ ዛዕባታት ድማ ክትንክፍ እዩ። ስለዚ ንእግሪ መገዲ ግን ሕጂ እታ ብብዙሕ መገዲ እትብል ሓደ ክነሱስ ብሰለስተ መገዲ ተገሊጹ ንትብል ኣይተመልክትን እያ። ደጊመ እብል ኣለኹ ክርድኣና ምእንቲ። ምኽንያቱ ሓደ ክነሱ ብሰለስተ መገዲ ተገሊጹ ንትብል ተመልክት ተትኸውን እዛ ብዙሕ ትብል ክዛረበላ ክብላ ኣየድልዮን እዩ። ብብዙሕ መገዲ እዩ ዝብል ዘሎ። ካልኣይ ብብዙሕ መገዲ ብነቢያት ምስ ተዛረቦም እያ ትብል ደላ እምበር በቦነት መልክዕ ተገሊጹ ምስ ተዛረቦም፣ ብወድነት መልክዕ ተገሊጹ ምስ ተዛረቦም ኣይኮነትን እትብል ዘላ። እዚ ክስመረሉ ይግብኦ። ደሓር ድማ ኣቦ ወዲ ኣይኮነን፣ ወዲ እውን ኣቦ ኣይኮነን። ስለዚ እቲ ሓደ ኣምላኽ ኣይኮነን በቦ መልክዕ፣ ብወዲ መልክዕ፣ ብመንፈስ ቅዱስ መልክዕ ተገሊጹ እንሪኦ። ወይ እቲ ኣቦ ጥራይ ኣይኮነን ብወዲ መልክዕ፣ ብመንፈስ ቅዱስ መልክዕ ተገሊጹ እንሪኦ። ወይ ኣምላኽ ዝበሃል ኣሎ እሞ ንሱ በቦነት መልክዕ ድሓር ጸኒሑ ኣብ ዘመን ሓድሽ ኪዳን ብወድነት መልክዕ፣ ድሓር ሕጂ ድማ ካብ በዓል 50 ንንዮ፣ ካብ ግብረ ሃዋርያት ምዕራፍ 2 ንንዮ ከዓ ብመንፈስ ቅዱስ መልክዕ እናተገልጸ ዝነብር ዘሎ ክንብሎ። ከምኡ እውን ኣይኮነን። እዚ ዝብል ዘሎ እቲ ብሕጂ እንሪኦ ሓሳብ እዩ። ነዚ ኣብ ላዕሊ ክብሎ ጸናሕኩ ኣየመልክትን እዩ መሰረቱ። ኦኬ። ገለገለ ድማ ነዛ ጽሕፍቲ እዚኣ መሰረት ብምግባር እቲ መንፈስ ቅዱስ ዝተገልጸሉ ኣገባባት እውን ንብል ኢና። እዚ ማለት ሓንሳብ ብዘይቲ መልክዕ፣ ብማይ መልክዕ፣ ብሓዊ መልክዕ፣ ብማሕተም መልክዕ፣ ብርግቢ መልክዕ ወዘተ ተገልጸሉ መገዲ ድማ ንብል ኢና። እሱ እውን ኣይኮነን። ምኽንያቱ እዚ ነገራት እዚ ባህርያት መንፈስ ቅዱስ ዘላልየና ደኣ እምበር መንፈስ ቅዱስ ንዓና ዝተዛረበሉ ነገራት ኣይኮነን እዚ። መንፈስ ቅዱስ ብማይ ተመሲሉ ክንሪኦ እንከለና ናይ ምጽራይን ናይ ምንጻህን ባህሪ ከም ዘለዎ ወይ ናይ ምጽራይን ናይ ምንጻህን ተኽእሎ ከም ዘለዎ፣ ብሓዊ ተገሊጹ ክንሪኦ ከለና ኸኣ ናይ ምንዳድን ናይ ምቕዳስን ነቲ ዘይድለ ባህርያትና ናይ ምንዳድ ንዓና ናይ ምቕዳስ ተኽእሎ ከም ዘለዎ፣ ዘይቲ ዝብል ነገር ክንርኢ ከለና ኸኣ ናይ ቅብኣት ነገር ከም ዘለዎ ወዘተ ከርኢ ዝብሎ ዘሎ ደኣ እምበር ዝተዛረበሉ መገዲ ኣይኮነን። ዕብራውያን ዝብል ዘሎ ግና ኣምላኽ ቀደም ነቦታትና ብዙሕ ሳዕ ብብዙሕ መገዲ ብነቢያት ምስ ተዛረቦም። ሕጂ እቲ ኣሳሪ ቃል ኣብዚ እቲ ዝተዛረበሉስ ብነቢያት እዩ ዝብል እዚ ኢና ክንርኢ ዘለና። ሓደ ሰብ ብጌጋ ክርድኣኒ የብሉን ብሩኻተይ። መንፈስ ቅዱስ ብዘይቲ መልክዕ ኣይተገልጸን ወይ ብማይ መልክዕ ኣይተገልጸን፣ ብሓዊ መልክዕ ኣይተገልጸን፣ ብርግቢ መልክዕ ወይ ብማሕተም መልክዕ ኣይተገልጸን ኣይኮንኩን ዝብል ዘለኹ። ግን ንሱ ባህሪ መንፈስ ቅዱስ፣ ስራሕ መንፈስ ቅዱስን ዘርእየና ነገር ደኣ እምበር መንፈስ ቅዱስ ንህዝቡ ዝተዛረበሉ ኣገባብ ኣይኮነን ንሱ፣ ወይ መንፈስ ቅዱስ ንህዝቡ ዝተዛረበሉ መገድታት ኣይኮነን ንሱ እየ ዝብል ዘለኹ። ግርም። እንታይ ደኣ እሞ ትብል ዘላ እዛ ጽሕፍቲ? እዚ ኩሉ ኣይኮነን ካብ ኮነ፣ ወይ እዚ ኩሉ ካብ ዘይኮነሲ እንታይ ደኣ ትብል ዘላ? ብዛዕባ እንታይ ደኣ ዝዛረብ ዘሎ ጸሓፋይ? ኦኬ። ሕጂ ክርድኣና ዘለዎ ኣምላኽ ንህዝቡ ዝተዛረቦም ብነቢያት እዩ። ብነቢያት ምስ ተዛረቦም ይብል ኣሎ። ነቦታትና ዝተዛረቦም ብምንታይ እዩ? ኣብ ዘመን ብሉይ ኪዳን ብነቢያት እዩ። ቅድሚ ዘመን ብሉይ ኪዳን እውን ብነቢያት እዩ። ነዚ ክትርድእዎ ተስፋ ይገብር። መቸም እቲ ቀዳማይ ዘመን ቅድሚ ልደተ ክርስቶስ ዝነበረ ዘመናት ኩሉ ብሉይ ኪዳን ተባሂሉ ከም ዘይጠቕለል፣ ቅድሚ ዘመን ብሉይ ኪዳን ዝነበረ ክብል እንከለኹ ካብ ኣዳም ክሳብ ሙሴ ዝነበረ ዘመናት ምምልካተይ ምዃኑ ርዱእ ይኹን። ዘመን ብሉይ ኪዳን እንብሎ ዘለና ኸኣ ካብ ዘመን ሙሴ፣ ሙሴ ደሓር ምስ ተጸውዐ ነቲ ህዝቢ መሪሑ ምስ ወጸ ናብ ከረን ሲና ምስ ኣምጽኦም፣ ኣብ ዘጸኣት ምዕራፍ 24 ዘሎ ኪዳን ብደም መረኸትን ዲባላታትን ኣብ መንጎ ኣምላኽን ኣብ መንጎኦምን ኪዳን ምስ ቆመ፣ እቲ ደም ናብቲ መሰውእን ናብቲ መጽሓፍን ናብቲ ህዝብን ካብ ተነጽገሉ እዋን ጀሚሩ ንነጀ ዘሎ ክሳብ ሞት ናይ ክርስቶስ ዝነበረ ግዜ ዘመን ብሉይ ኪዳን እዩ። ኦኬ፣ እዚ እዩ። ሕጂ ቅድሚ ዘመን ብሉይ ኪዳንን ኣብ ዘመን ብሉይ ኪዳንን ኣምላኽ ብነቢያት እዩ ተዛሪቡ። እታ ብነቢያት ነቦታትና ተዛረቦም ትብል እዚኣ እያ። እቲ ብብዙሕ መገዲ ዝብሎ ዘሎ ግና እቲ እቶም ህዝቢ፣ ይቕረታ፣ እቶም ነቢያት ነቦታትና ዝተዛረብዎ፣ ካብ ኣምላኽ ዝተዛረብዎ ቃል፣ እቲ ቃል ናብቶም ነቢያት ዝመጻሉ መገዲ እዩ እቲ ብብዙሕ መገዲ ዝብሎ ዘሎ። እዚ ማለት ንኣብነት ኣነ ነቢ ኮይነ ብኣይ እንተ ደኣ ንህዝበይ ይዛረብ ኣሎ ሎሚ፣ እቲ መልእኽቲ ናባይ ዝመጻሉ እዩ እቲ መገዲ እምበር፣ እቲ ናብ ህዝበይ ምሕላፉስ ብኣይ እዩ ዝመጽእ ዘሎ። እቲ ናብ ኣቦታትና እቲ ቃል ምምጽኡስ ብነቢያት እዩ ዝመጽእ ዘሎ። በቃ እቶም ኣቦታትና ንመን እዮም ዝርእዩ? ንነቢያት። ንመን እዮም ዝሰምዑ? ንነቢያት። እዚ ሓዝዎ። ግናኸ እቲ ቃል ናብ ነቢያት ብኸመይ መጺኡ ንዝብል እዩ እቲ ብብዙሕ መገዲ ዝብል ዘሎ። ኦኬ፣ ንኣብነት ሕጂ እቲ ብዙሕ መገዲ ዝበሃል ዘሎ ምእንቲ ክርድኣና፣ ብሕልሚ ክኸውን ይኽእል እዩ። እቲ ቃል ኣምላኽ ናብቲ ነቢ ብሕልሚ መጽዩ። እቲ ነቢይ ግን ነቦታትና ክዛረብ እንከሎ፣ የሆዋ ኣምላኽ ጐይታ ሰራዊት ኣምላኽ እስራኤል ከምዚ ይብል ኣሎ ኢሉ ክዛረቦም እዩ። እቲ ቃል ካብ ኣምላኽ ምዃኑ ፈሊጡ ስለ ዘሎ፣ እቲ ቃል ካብ ኣምላኽ ምዃኑ ተረዲእዎ ስለ ዘሎ፣ ስለዚ ኣምላኽ ከምዚ ይብለኩም ኣሎ ኢሉ ክዛረብ ይኽእል እዩ። ስለዚ እቲ ህዝቢ ክሰምዕ ከሎ ካብቲ ነቢይ ቃል ኣምላኽ እዩ ዝሰምዕ ዘሎ። ግናኸ እቲ ቃል ናብቲ ነቢይ ዝመጸ ግን ብሕልሚ መልክዕ እዩ። ስለዚ ሕልሚ ሓደ ካብቲ ኣምላኽ ንነቢያት ዝዛረበሉ መገዲ እዩ። ሕልሚ ክንብል እንከለና ራእይ ንብል ከም ዘየለና ርዱእ ይኹን። ምኽንያቱ ሕልሚ ማለት ብዙሕ ግዜ እንተ ደኣ ኣስተብህል ኣቢልናሉ፣ ሕልሚ ማለት ክውል ዘረባ ማለት እዩ። ዘረባ ኣሎ፣ ሓቂ ኣለዎ፣ መልእኽቲ ኣለዎ፣ ግን ነቲ መልእኽቲ ንዕኡ ዝኽውል፣ ብኣጋ ከይትርድኦ ዝገብር ነገራት ድማ ኣብ ውሽጡ ኣለዎ። ከም ከመይ ማለት? ሕልሚ ትሓልም፣ ሕጂ ክነግረኩም። ግን ኣብቲ ትሓልሞ መልእኽቲ ኣላ፣ ግን እታ መልእኽቲ ምስኣ እንታይ ዝተሓወሳ ክትኮን ትኽእል? ካብቲ መዓልታዊ ምዕሎኻ፣ ካብ ዝገጠመካ፣ ካብ ዝነበረ ኣብኡ ሕውስ ዝበለት ነገር ትኸውን። ሕጂ ኣብዚ ምናልባሽ እዚ ትማሊ ዝመዓልክዎ ነገር እዩ ኢልካ ክትሓልፎ ትኽእል። ኣይፋልካን፣ ከምኡ ኢልካ ክትሓልፎ እሞ ሃተፍተፍ እየ ኢለ ትብል። ኖ፣ ኖ፣ ሃተፍተፍ ከይከውን ይኽእል እዩ፣ ኣድህበሉ። ሃተፍተፍ ከይከውን ይኽእል እዩ፣ ኣድህበሉ። ርኢኹም? እዚ እየ እቲ ዝብሎ ዘለኹ ክርድኣና ምእንቲ። ከም ከመይ ክብሎ? ክውል ዘረባ ማለት ኣብ ዘኍልቍ ምዕራፍ 12 ኣላትኩም እታ ጽሕፍቲ ኣብኣ ክትረኽብዋ ትኽእሉ ኢኹም። ሕልሚ በይኑ ርእሱ ዝኸኣለ መገዲ ምዃኑ ንኽትርድእዎ እየ ዝዛረብ ዘለኹ ሕጂ። ክውል ዘረባ፣ ሕልሚ ክውል ዘረባ እዩ። ኣብ ማእከልኩም ኢሉ ኣምላኽ ንኣሮንን ንምርያምን ብዛዕባ ሙሴ ክዛረብ እንከሎ፣ ኣብ ማእከልኩም ነቢይ ወይስ ሓላም ሕልሚ እንተሎ፣ ኣነ ያህወ ብሕልሚ እዛረቦ። እወ። ንባርያይ ሙሴ ግን፣ ከምቲ ሰብ ምስ ፈታዊ ገጽ ንገጽ ዝዛረብ፣ ንባርያይ ሙሴ ግና ብግልጺ እምበር ብኽውል ዘረባ ኣይኮንኩን ዝዛረቦ ኢሉ። ሕጂ እንታይ ማለት እዩ? ነቲ ዘረባ ንዕኡ ዝኽውሎ ገለ ነገር ይህሉ፣ እዚ ሕልሚ እዩ። ነቲ መልእኽቲ ንዕኡ ዝኽውሎ ገለ ካብ ምዕሎኻ፣ ካብ ናይ ትማሊ፣ ካብ ናይ ትማሊ ቅንጥብጥብ ዝበለ ነገር ካብ ኣእምሮኻ ኣብኡ ጽንብር ይብሎ። ርኢኹም? እዚ ሕጂ ከም ኣብነተይ ዝበኩም ዘለኹ። ስለዚ እዩ እቲ ጽሑፍ ክውል ዘረባ ኢሉ። ነቢ ተሎ ብሕልሚ ዛረቦ፣ እዚ ማለት ክውል ዘረባ። ንሙሴ ግን ከምቲ ሰብ ምስ ፈታዊ ገጽ ንገጽ ዝዛረብ ከምኡ እየ እምበር ብኽውል ዘረባ ኣይኮንኩን ዝዛረቦ ኢሉ። ብኽውል ዘረባ ኣይኮንኩን ዝዛረቦ። ንኣብነት ነቦና ኣብርሃም ብለይቲ ብሕልሚ ቃል ኣምላኽ ናብኡ ከም ዝመጸ ኣብ ዘፍጥረት ምዕራፍ 15 ንነብብ ኢና። ሕጂ ኣብቲ ሕልሚ፣ ሕጂ ነስተብል፣ እቲ ቃል ብሕልሚ እዩ መጺኡ ዘሎ ኢልና ምስ ሓሰብና፣ ሕልሚ ዝፍታሕ ክሳብ ዝኾነ፣ ገለ ዝፍታሕ ነገር ምስ ሃለወ እዩ ኣምላኽ እንታይ ይብል ከም ዘሎ እቲ ትርጉም ተረኺቡ ዘሎ። ዋልታኻ እሞ ኣይትፍራህ ይብል ከም ዘሎ እቲ ትርጉሙ ተረኺቡ ዘሎ። ሕጂ እዛ ሕልሚ እዚኣ፣ እዛ ኣነ ዋልታኻ እሞ ኣይትፍራህ እትብል፣ ነዛ ቃል እዚኣ ኣብ ውሽጢ ክልተ ክኾን ይኽእል ወይ ሰለስተ ክኾን ይኽእል ዝኽውላ ነገራት፣ ካብ ጅማረ ናይቲ ሕልሚ ወይ ኣብ ማእከል ናይቲ ሕልሚ ወይ ኣብ ፍጻመ ናይቲ ሕልሚ ገለ ዝኽውላ ነገራት ክህሉ እዩ። እዚ ስለ ዝኾነ ሕልሚ ዝበሃል ዘሎ። ሕልሚ ዝበሃል ዘሎ እዚ ስለ ዝኾነ እዩ። ግን ደቂስካ ስለ ትሓልሞ ጥራይ ኣይኮነን ሕልሚ ዝበሃል ዘሎ። እቲ ዓይነት መልእኽቲ ክውል ድዩ ግሉጽ? ነቲ መልእኽቲ ዝኽውሎ ካልእ ነገር ኣለዎ ድዩ? ወይስ ዘይብሉ ትኽ ዝበለ? ኣብዚ እዩ እቲ ሕልምን ዘይሕልምን ዘብሎ ልዕሊ ዝኾነ። ስለዚ ብሕልሚ ይዛረቦም እሞ እቲ ሕመረት ናይቲ ነገር ምስ ረኸብዎ፣ ነቲ ሕመረት እዮም ሽዑ ነቲ ቀንዲ ኣምላኽ ከምዚ ይብል ኣሎ ኢሎም ናብቲ ህዝቢ ደምጽዎ። እዚ እዩ ሓደ ካብቲ መገዲ። ንኣብነት ካብቲ መገዲ ሓደ ንኣብነት እዚ እዩ። እቲ ካልእ መገዲ ድማ ራእይ እዩ። እቲ ካልእ መገዲ ኸዓ ራእይ እዩ። ራእይ እናጸለኻ ከለኻ ብመንፈስ እትሪኦ ነገር ክኸውን ይኽእል እዩ። ደቂስካ ከለኻ እውን እትሪኦ ክኸውን ይኽእል እዩ። ሕጂ ብዙሓትና ደቂስና ከለና ዝረኣናዮ ሕልሚ ንብሎ። ኮፍ ኢልና ከለና ዝረኣናዮ ተኾይኑ ኸዓ ራእይ ንብሎ ኢልና ኢና ንወስዶ። ኣይ፣ ከምኡ ግን ኣይኮነን። ናይ ኮፍን ናይ ምድቃስን ጉዳይ ኣይኮነን። ራእይ ካብ ሕልሚ ፍልይ ዘብሎ፣ ራእይ ካብ ሕልሚ ፍልይ ዘብሎ ነገር እንተሎ፣ ራእይ ክውል ዘረባ ኣይኮነን። ካብ መጀመርያ ክሳብ መወዳእታ ክትርጎም ዘለዎ ነገራት እዩ ግን ሒዙ ዘሎ። ካብ መጀመርያ ክሳብ መወዳእታ ክትርጎም ዘለዎ እዩ ሒዙ ዘሎ። ንኣብነት፣ ናቡከደነጾር ንጉስ ባቢሎን ዝረኣዮ ትንቢት ዳንኤል ምዕራፍ 2 ዘሎ እንተ ደኣ ርኢና፣ ሃተፍተፍ እዩ ዘብል፣ ቆሎ ጥጡቓይ ሓሊመ ዘብል፣ ካብ ናይ ትማል ምዕልኡ ወይ ካብ ናይ ሎሚ ረፍዱ ዝተጻነበሮ ነገር ኣይነበሮን። እዚ ኩሉ ዘይብሉ፣ ምስሊ ሰብ ዝመስል፣ ርእሱ ወርቂ፣ ቀላጽሙ፣ ኣፍ ልቡን ብሩር፣ ከብዱን ሕቑኡን ኣስራዚ፣ መሓውሩ ሓጺን፣ ኣእጋሩ ካብ መሬትን ካብ ሓጺንን ዝተሰርሐ። ሓደ ሰብ ከይተንከያ ካብ ከረን እምኒ ተፈንቂላ ድማ ነዚ ምስሊ እዚ ዳዕሚኻቶ፣ ናብ ሓመድ ቀይራቶ። ንፋስ ቀውዒ መጺኡ ኸዓ ከም ብቕቡቕ ወሲድዎ። እታ ነዚ ዝዳዕመኸት እምኒ ግና ንምድሪ መሊኣቶ። እዚኣ፣ ኣብዚኣ ሕጂ ሓንቲ ነዚኣ ሃተፍተፍ እያ ተብል፣ ካልእ ዝተወሰኸታ፣ ዝተደመረታ፣ ዝተሓዋወሳ ኣይነበረን። ስለዚ እቲ ኣቓልቦኻ ክተንብረሉ ዘለካ፣ ብትኽክል ክትርጎም ዘለዎ ሙሉእ ንሙሉእ ትደኣ ትርኢ ኣለኻ፣ ራእይ እዩ። እቲ መልእኽቲ ግና እንተ ደኣ ካብ ዝረእኻዮ፣ ካብ ዝሰማዕኻዮ፣ ካብ ናይ ትማል ነገርካ፣ ካብ ናይ ቅድሚ ትማል ነገርካ፣ ካብ ናይ ዓሚ ነገርካ ወዘተ ኣትይዎ ዘሎ ነገር ትረኣ ኮይኑ ግና ሕልሚ እዩ። ሕጂ ካብኡ ፈሊኻ ነቲ መልእኽቲ ከተስተብህል ከድልየካ እዩ ማለት እዩ። ራእይ ተኾይኑ ግን ካብኡ ፈሊኻ ነቲ መልእኽቲ ከተስተብህል ከድልየካ ዝበሃል ኣይኮነን። ሙሉእ ንሙሉእ ክስትብሃል ዘድልዮ እዩ። ስለዚ ኣምላኽ ብራእይ እውን ይዛረብ እዩ። እዚ ሕጂ ሓደ ካብቲ ብኻልኣይ ደረጃ ዘሎ መገዲ እዩ፣ ከም ኣብነት ማለት እዩ። ካብዚ ሕልፍ ኢልና እንተ ደኣ ከይድና ድማ ብትንቢት መልክዕ እውን ኣምላኽ ይዛረብ እዩ። ብትንቢት መልክዕ ድማ ኣምላኽ ይዛረብ እዩ። ሕጂ ብትንቢት መልክዕ ክኸውን ከሎ እቲ መልእኽቲ ናባኻ ናብቲ ነቢይ ብመገዲ መላእኽቲ ኣቢሉ ምስ ዝመጽእ እዩ። ትንቢት ክንብል ከለና ኩሉ ግዜ ነቲ ትንቢት ዘምጹልካ መላእኽቲ ከም ዘለዉ፣ መላእኽቲ ዘገልግልዎ ኣገልግሎት እውን ከም ዝኾነ ርዱእ ክኸውን ይግባእ እዩ። ተነበይቲ ኣለዉ እንተኾይኖም ኢልዎም ማሕበር ቆሮንቶስ፣ እቶም ዝንበዩ ክልተ ወይ ሰለስተ ይኹኑ እሞ ይነበዩ፣ እቶም ካልኦት ከኣ ኮፍ ኢሎም ይመርምሩ ይብል። ኮፍ ኢሎም ይመርምሩ። ስለዚ ንትንቢት ዝምርምር ትንቢት ዝፈልጥ ክኸውን ከም ዘለዎ ንእግሪ መገዲ ከስምረሉ ባህ ይብለኒ። ኣብ ዘመንና ሕጂ ብዙሕ ነቢያት ኣለዉ ይበሃል፣ ንበዩ ይበሃል። በቲ ሓደ ሸነኽ ከኣ ነቲ ትንቢታት እንምርምር ኣለና እውን ንብል ኢና። ግን ፍርሃት ኣምላኽ ከድልየና እዩ። ትንቢት ምምርማር፣ ትንቢት እትፈልጥ ክትከውን ክትክእል ኣለካ። ንዘይትፈልጦ ክትምርምሮ ኣይትኽእልን ኢኻ። እዚ ሓደ ካብቲ ትንቢት ንምምርማር ንባዕሉ ትንቢት ክትፈልጥ ከድልየካ እዩ። ብዛዕባኡ ክትመሃር ከድልየካ እዩ። ንመንፈስ ቅዱስ ዕድል ክትህቦ፣ ግዜ ክትህቦ ከድልየካ እዩ። ነዚ ዝብለሉ ዘለኹ መገዲ ሕጂ ገለ ኣብቲ ዝቕጽል ኣብነታት ክህበኩም እየ። ብኻልእ መገዲ ክምለሱ ከለኹ ማለት እዩ። ግርም። ሽዑ ኣብታ ናይ ቆሮንቶስ እንታይ ኢሉና? እቶም ዝንበዩ ክልተ ወይ ሰለስተ ይኹኑ፣ ዘን እቲ ይነበዩ፣ እቶም ካልኦት ከዓ ኮፍ ኢሎም ይመርምሩ ምስ በለ፣ እንታይ ኢሉ? ኣምላኽሲ ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን እሞ፣ ስለዚ ክንበዩ ከለዉ ነቶም ዝምርምሩ ዕድል ክህቡ ይኽእሉ እዮም፣ እቶም ነቢያት ማለት እዩ። እንታይ ኢሉና? ኣምላኽሲ ናይ ሰላም ኣምላኽ እምበር ናይ ዝርግርግ ኣምላኽ ኣይኮነን እሞ፣ እቶም መናፍስቲ ነቢያት ንነቢያት ይግዝእዎም እዮም ኢሉ። ሕጂ እቶም መናፍስቲ ነቢያት፣ እቶም መናፍስቲ፣ እቶም ነቲ ትንቢት ናብ ነቢያት ደምጽኡ፣ እቶም ነቢያት ሸበድበድ እንዳበሉ፣ ኮርደብደብ እንዳበሉ፣ ነቲ ህዝቢ ብዝርብሽ፣ ነቲ ህዝቢ ብዝህውኽ ሃዋሁ ኮይኖም ክዛረቡ ኣይገብርዎምን እዮም። ይግዝእዎም እዮም። ይግትእሎም እዮም። ሃዲኦም ክዛረቡ ይግዝእዎም እዮም። ብዙሕ ግዜ ሕጂ ኣምላኽ ተዛሪቡ ክትብል ክበሃል ምስ ዘለ ኣብዚ ግዜና እንዳዘለልካ፣ እንዳንፈጥፈጥካ፣ እናጨደርካ፣ ያህወ ይብል ኣሎ፣ ጎይታ ሰራዊት ይብል ኣሎ፣ መንፈስ ቅዱስ ይብል ኣሎ ኢልካ ይበሃል እዩ። መን እዚ ፍሉይ ምልክት ናይ ኣምላኽ ድምፂ ገይርዎ? እቲ እንዳንፈጥፈጥካ ድዩ፣ ኮርደብደብ እንዳበልካ ድዩ፣ እንዳዘለልካ ድዩ፣ እንዳጨደርካ ምዝራብሲ እሱ እዩ ናይ ኣምላኽ ኢሉስ መን እዩ ምልክት ሂቦ? ጎይታ ሰራዊት ከምዚ ይብል ኣሎ፣ ከምዝን ከምትን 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 ኢለ ክብል እኽእል እየ። ግድን ኣይኮነን። ጎይታ ሰራዊት ከምዚ ይብል ኣሎ ኢለ ምስኡ ቋንቋታት እንዳሓወስኩ ክዛረብ ግድን ኣይኮነን። ግድን ኣይኮነን። ሕጂ ንእግሪ መገደይ ጎይታ ከምዚ ይብል ኣሎ ኢልካ ክትዛረብ ምስ ጀመርካ፣ ኣብ መንጎ ቋንቋታት ትሕውስ ተኾንካ፣ እቲ ህዝቢ ነቲ ቋንቋታት ድዩ ክሰምዕ ወይስ ነቲ መልእኽቲ? ስለዚ እዩ ብትኽክል እንታይ ዝብለና ዘሎ? እቶም መናፍስቲ ነቢያት ንነቢያት ይግዝእዎም እዮም። እንታይ ንክኾኑ? ኣነጺሮምን ሃዲኦምን እቲ ኣምላኽ ዝብሎም ዘሎ ከመሓላልፉ። ስለዚ ትንቢት ብመናፍስቲ ወይ ብመላእኽቲ ቢሉ ናብ ነቢያት ዝመጽእ ቃል እዩ። እዚ እውን ሓደ ካብቲ ኣምላኽ ዝዛረበሉ። ሕጂ እቶም ነቢያት እዮም ግን ነቲ ህዝቢ ዝነግርዎ። ኣይትረስዑ፣ እታ ጥቕሲ እንታይ ትብል ዘላ? ኣምላኽ ቀደም ነቦታትና ብዙሕ ሳዕ ብብዙሕ መገዲ ብነቢያት ምስ ተዛረቦም። ሕጂ ነቶም ህዝቢ ብነቢያት ይዛረቦም ዘሎ። እቲ ቃል፣ እቲ ንሳቶም ነቲ ህዝቢ ዝዛረብዎ ቃል ናባታቶም ግን ብብዙሕ መገዲ እዩ ዝመጽእ ዘሎ። ናብቶም ነቢያት ብብዙሕ መገዲ እዩ ዝመጽእ ዘሎ ኢና ንብል ዘለና። ሕጂ ሓደ ካብቲ መገዲ ሕልሚ ርኢና፣ ሓደ ካብቲ መገዲ ራእይ ርኢና፣ ሓደ ካብቲ መገዲ ትንቢት ርኢና። እዚ ሰለስተ ነገር እዚ ብሓደ ሸነኽ ኣሎ። ብራብዓይ ደረጃ ቀጥታ ህያው ዝኾነ ድምፂ ድማ ኣሎ። ህያው ዝኾነ ድምፂ። እዚ ብመገዲ እቲ ኣባኻ ኣብ ውሽጥኻ ሓዲሩ ዘሎ መንፈስ ቅዱስ ቀጥታ ንዓኻ ዝዝረብ እዩ። እዚ ሕጂ ድሓር ክነምጽኦ ዘለና፣ ማለት ኣብ ዘመን ሓድሽ ኪዳን ዝኸውን ዘሎ እዩ። ግን ኣብኡ እውን ተጠቕሊልክዎ ድሓን ሓደ ካብቲ መገዲ እዩ ንምባል እዩ። ብዙሕ ኣይጸቕጠሉን እየ፣ ነዚ ካልእ እዋን ክንመጾ ንኽእል። ስለዚ ሕጂ ኣብዚ ውሽጢ ብኻልእ ሸነኽ ከ እንታይ እዩ ዘሎ እንድሕር ኢልና፣ ብኻልእ ሸነኽ ከኣ ሓደ ካብቲ ኣምላኽ ነቲ ህዝቢ ብነቢያት ዝተዛረበሉ ብመንፈስ ክርስቶስ መልክዕ እውን ዝተዛረበሉ ነገር ድማ ኣሎ። እዚ ብመንፈስ ክርስቶስ ዝተዛረበሉ መልክዕ ንብሎ ዘለና ኣብ ቀዳማይ ጴጥሮስ ቀዳማይ ምዕራፍ ኢና ንረኽቦ። ስቓይ ክርስቶስን እቲ ክብሩን ከመይ ከም ዝመስል ኣቐዲሙ መንፈስ ክርስቶስ ኣባታቶም እናመስከረ ዝበሎ ጴጥሮስ እየ ዝብል ዘለኹ። ንኣብነት ኣቦና ኢዮብ ዝወረዶ ስቓይ እንተ ደኣ ርኢና፣ ኣምላኽ ነቲ ህዝቢ፣ ነቲ ኣብቲ ዘመን፣ ድሕሪ ነዊሕ ዘመን ከምኡ ዝበለ ዝስቀ ወዲ ኣምላኽ ክህሉ ምዃኑ ይዛረቦ ነይሩ ማለት እዩ። ብኢዮብ እዩ እቲ ነገር ዝመጽእ ዘሎ። ግን እቲ ኣብ ኢዮብ ዝኸውን ዘሎ ነገር ንሱ ሓደ ርእሱ ዝኸኣለ መገዲ ናይቲ ኣምላኽ ኣብ ደሓር ዘመን ክገብሮ ዝመደቦ ዝዛረበሉ ዘሎ እዩ። ኣቦና ኢዮብ ዝወረዶ ስቓይ እንተ ደኣ ርኢና፣ ስለ ኣየናይ ሓጢኣቱ፣ ስለ ኣየናይ በደሉ ክበሃል እንተ ደኣ ብሓጢኣትን ብበደልን ምኽንያት ኮይኑ ዝመጽእ፣ ነዕሩኽ ኢዮብ እውን ኣይምነሓፎምን እዚ ጉዳይ እዚ። ሕጂ ግን ካብ ኣዕሩኽ ኢዮብ ዝበለጸ፣ ኣዝዩ ዝበለጸ ፍርሃት ኣምላኽ ዝነበሮ፣ ካብ ኣዕሩኽ ኢዮብ ዝሓሸ መንፈሳዊ ህይወት ዝነበሮ ኢዮብ ክስቀ ከሎ ኢና እንርኢ ዘሎና። ንሳቶም ብሰንኪ ሓጢኣትካ ዝወረደካ እዩ ክብልዎ ከለዉ፣ እንታይ እዩ ዝኸውን ዘሎ? ኣምላኽ ብኡ እንታይ እዩ ድብል ዘሎ? እዚ ኣብ ኢዮብ ወሪዱ ብዘሎ ነገርስ ኣምላኽ እንታይ እዩ ዝዛረብ ዘሎ ኣይተረድኦምን። ስለዚ ከም ንሓደ ረሲእ ዝበጽሖ በጺሕካ ኣሎ። ስለዚ ረሲእ ዝኾንካሉ ነገር ኣሎ፣ ሓጥእ ዝኾንካሉ ነገር ኣሎ፣ ዝኣበስካዮ ኣምላኽ ዝተቖጥዖ ነገር ኣሎ እዮም ዝብልዎ ዘለዉ። ከምኡ ግን ድዩ ነይሩ ተኢልና፣ ከምኡ ኣይነበረን። ብኸምኡ ምኽንያት ዝመጸ ኣይነበረን። ፍርሃት ኣምላኽ፣ ኢዮብ ከመይ ዝበለ ፍርሃት ኣምላኽ ከም ዝነበሮ እውን ኣብዚ ክንግንዘብ ንኽእል ኢና። ካብቲ ዝወረዶ ተበጊሱ ቀጥታ ሓጢኣተኛ እየ ንምባል ኣይኮነን ቀልጢፉ። ምኽንያቱ ኣምላኽ ኣዝዩ ልዑል ምዃኑ ስለ ዝፈልጥ፣ እቲ ነገር ካልእ እውን ክኸውን ይኽእል እዩ ኢሉ እውን ንኣምላኽ እዩ ዕድል ሂብዎ፣ እንታይ ምዃኑ ከነጽረሉ። ስለዚ ኣብ ምዱብ ግዜ ድማ ጎይታ ድማ እቲ ዝበሎ ኢልዎ ኣሎ። ክብሪ ንስሙ ይኹን። ዝገርም፣ ረሲእ እዩ፣ ሓጥእ እዩ። ስለዚ እዩ ኣምላኽ እዚ ኣውሪድሉ ዘሎ ዝበልዎ ኢዮብ፣ ንሱ እዩ ግን ይጸልየልኩም ተባሂሉ ደሓር። ዝበለጸ ህይወት ከም ዘለዎ ነጊርዎ። በቃ ይጸልየልኩም ንሱ። ሽዑ ድቕበለኩም ኣነ ኢልዎ። ስለዚ እቲ ኣብ ኢዮብ ዝወረደ ነገር ብምሉኡ ኣብ ክርስቶስ ክወርድ ናይ ዝነበሮ መርኣያ እዩ ነይሩ። እዚ እውን ሓደ ካብቲ ኣምላኽ ነቲ ህዝቢ ዝተዛረበሉ መገዲ እዩ። ኣቦና ዳዊት ንጉስ እዩ። ኣቦና ዳዊት ምልስ ተቢለኩም ድማ ንጉስ እዩ። ነቦና ዳዊትሲ መን እሞ ክኣስሮ ዝኽእል ኣብቲ ዘመን? ምስናይ እዚ ኣብ መዝሙር ምዕራፍ 22 ግና ኣቦና ዳዊት እውን ክዝምር ከሎ ካብቲ ዝበሎ ሓደ ብጣዕሚ ዝገርም እንታይ እዩ? ነእዳወይን ነእጋረይን ሸንኪሮምወን እዮም እሞ ንዓጻጽምተይ ክቖጽረን እኽእል እየ ኢሉ። ሕጂ እንታይ እዩ ዝብል ዘሎ ኣቦና ዳዊት ከ? ነእዳወይን ነእጋረይን ሸንኪሮምወን እዮም። ስለዚ ንዓጻጽምተይ ክቖጽረን ይኽእል እየ። ዝተሸንከረሉ ግዜ ነይሩ ድዩ ኣቦና ዳዊት? ኣእዳውን ኣእጋሩን ክሽንኩሩስ እሱ ዶ ኣይኮነን ንጉስ? ግን እንታይ እዩ ዝኸውን ዘሎ እንተኢልና፣ እቲ ኣብ ክርስቶስ ክመጽእ ዘለዎ ስቓይ፣ እቲ ምሽንካር፣ ኣቦና ዳዊት እቲ ፊሊንግ እቲ ብመንፈስ ቅዱስ ኣሰራርሓ መጺእዎ ምንባሩ እዩ ዝዛረብ ዘሎ። ሕጂ ከምኡ ስለ ዝመጾ እንታይ ይብል ኣሎ? ነእዳወይን ነእጋረይን ሸንኪሮምወን እብል ኣሎ። ማዕረ ክንደይ ገጢምኩም ፈልጥ ኣይፈልጥን እየ ግና፣ ዕብራውያን ምዕራፍ 13 ክንርኢ ከለና እንታይ ኢሉና ኣሎ? ብስጋ መከራ ይጸግቡ ንዘለዉ፣ ብስጋ ኣብ እሱራት ንዘለዉ፣ ንስኻትኩም እውን እቲ ነገር እቲ ይበጽሓኩም ከም ዘሎ ጌርኩም ጸልዩ ኢሉ ኣሎ። እቲ ነገር እትስ ኣብ ስጋኹም ይበጽሕ ከም ዘሎ ጌርኩም ጸልዩ። ሕጂ እዚ እንታይ እዩ? ዲግሪ ናይቲ ጸሎት ክኸውን ዘለዎ ከርእየና ከሎ እዩ። እተዉ ኣብቲ ናቶም ቦታ፣ ሕራይ ኣብቲ ናቶም ቦታ ኣቲኹም፣ በቲ ናቶም ቦታ ኾንኩም፣ ኣብኡ ኾንኩም ጸልዩ። እዚኣ ግን መን እዩ ክገብራ ዝኽእል ተይልና፣ መን እዩ ዝገብራ ተይልኩምኒ፣ መንፈስ ቅዱስ እዩ ዝገብራ ባና። ሓደ ሓወይ ብሓቂ ሓሚሙ እንተ ደኣ ኣሎ፣ እቲ ናቱ ፊሊንግ ኣባይ የምጽኦ፣ ኣነ ከም ዝሓመምኩ። ንዓይ ክርድኣኒ ከሎ ሕጂ ኣነ ከም ዝሓመምኩ እዩ። ስለዚ ኣነ ሓሚመ ኣለኹ ኢለ ብዛዕባ ርእሰይ ዝጽልዮ ክጽሊ ከለኹ፣ ኣብቲ ብሓቂ ግን ኣነ ኣይኮንኩን ሓሚመ ዘለኹ። ኣብቲ ብመገዲ ሕክምና ከድካ ቸክ ተዝግበር ኣነ ኣይኮንኩን ሓሚመ ዘለኹ ንኣብነት። ግን ኣነ እቲ ስምዒት እቲ መጺእኒ ኣሎ፣ እቲ ሓሚመ ከም ዘለኹ ስምዓኒ ኣሎ። ስለዚ ኣናግፈኒ ኢለ ንርእሰይ ከም ዝግባእ እጽሊ። ኣብ መን ከይዱ ይሰርሕ? ኣብቲ ሓሚሙ ዘሎ ሰብ ከይዱ ይሰርሕ። ሕጂ እውን ነዛ ኣመልኪትኩም ስቕ ኢልኩም ብድፍረት ከይትዛረቡ፣ እዚ ዓይነት ኣሰራርሓ ከም ዘሎ ክትምከርዎ ንመንፈስ ቅዱስ ዕድል ሃብዎ። ሽዑ ምስ ገጠመኩም እዚ ኣነ ዝብሎ ዘለኹ ክርድኣኩም እዩ። ማለት ደቂ ሰባት ብባህሪና ኪኖቲ ንሕና ዝበጻሕናዮ ካልእ ሓቂ ኣሎ ኢልና ስለ ዘይንሓስብ ኢድና ነዋጣውጥ ኢና። ደፋእ ምባል ከድልየና እዩ። መንፈሳዊ ጉዕዞ ደፋእ ኢልካ ዝኽየድ እምበር፣ ዝተወሰነ ደረጃ ስለ ዝበጻሕካ፣ ብርእሰይ ሓዲረ እየ፣ ዓረብያይ ገዚኤ እየ እንዳበልካ ዝኽየድ ኣይኮነን። በቃ ኣነ ርእሰይ ክኢለ እየ፣ ብርእሰይ ሓዲረ እየ ትብለሉ ኣይኮነን። ሃዋርያ ጳውሎስ ጎይታ ከመይ ዝጥቀመሉ ዝነበረ ሰብኣይ ምዃኑ ትፈልጡ ኢኹም። ምስናይ እዚ ግን ንኸንቱ ጎዪ ከይህሉ ወይስ ንኸንቱ ይጎዪ ከይህሉ ኢሉ ናብ ኣሕዋቱ ከይዱ ዝዛረብ ዝነበረ ሰብ ምዃኑ ኣይትረስዑ እምበር ርእሰይ ክኢለ እየ ኣነ ድብል ሰብ ኣይነበረን። እዚ እውን ሓደ ካብቲ ኣምላኽ ዝዛረበሉ መገዲ እዩ። ሕጂ ኣቦና ዳዊት ዝብሎ ዘሎ ብኣካል ክትሪኦ ከለኻ ተሸንኪሩ ኣይነበረን። ዝተሸንከረሉ ካልኢት እውን የብሉን። ምስናይ እዚ ግን ነእዳወይን ነእጋረይን ሸንኪሮመን እዮም እሞ ንዓጻጽምተይ ክቖጽረን እኽእል እየ። ኣብቲ ዘመን እቲ ኣቦና ዳዊት እዩ ዝዛረብ ዘሎ። ሕጂ ናይ ርሑቕ ዘመን ስቕ ኢሉ ይንበዮ ኣሎ ደይኮነስ ንዕኡ እንዳተሰምዖ ዝዝምሮ ዘሎ እዩ። እዚ ከም ተሸንከረ ኮይኑ ይስምዖ ኣሎ። ከምዝን ነዚ ዝበለን ነገርን ስለ ዘሎ ኸኣ እዩ መንፈስ ክርስቶስ ኣቐዲሙ ብናይ ስቓይ ክርስቶስን ብናይ ክብሩን ኣብቶም ቀዳሞት እናመስከረ ዝበለ እውን ነዚ እዩ። እዚ እቲ ሓደ ካብቲ ኣምላኽ ዝተዛረበሉ መገዲ እዩ ማለት እዩ። ብዙሕ እዩ። ከምቲ ዝበሎ ብዙሕ፣ ብብዙሕ ኣምላኽ ቀደም ነቦታትና ብዙሕ ሳዕን ብብዙሕ መገድን እንዲ ኢሉና፣ ብዙሕ መገዲ እዩ። ንኣብነት ንቤት እስራኤል ክዛረቦም ክደሊ ከሎ ብዛዕባ ካልእ ነገር ብሆስእ ዝገበሮን ዘክሩ። ሆስእ ኣብቲ ቀዳማይ ምዕራፍ ክነብብ ከለና ሓንቲ ኣመንዝራ፣ ጎሜራ ጓል ዲብላይም፣ ዲብላይም ጓል ጎሜራ ድያ? ጎሜራ ትበሃል ሽማ ከእቱ ከሎ ኢና ንርኢ። ሕጂ እቲ ጎሜራ ካበይ ዝመጽእ እዩ እንተኢልና ሓደ ካብ መስፈር ዓይነት እዩ። ካብ መስፈር እኽሊ፣ ካብ መለክዒ እኽሊ፣ መዐቀኒ እኽሊ ዓይነት እዩ። ሕጂ እቲ ሽም ንባዕሉ ትርጉም ኣለዎ። ሽም ናይታ ሰበይቲ ዘእተዋ ኣመንዝራ ምዃኑ ንባዕሉ ዘመሓላልፎ መልእኽቲ ኣለዎ። ግን እቲ ኣይትዘሙ ዝበለ ኣምላኽሲ፣ ነዚኣስ እእትዋ ብለኒ ኣሎ? ኖ፣ ክኸውን ኣይክእልን እዩ ዲሉ? ኣይፋሉን። ርኢኹም? ንኣምላኽ ይፈልጦ ስለ ዝኾነ፣ ቀጥታ ሕጊ ሒዙ ተሓግሒጉ ጠጠው ክብል ከሎ ኣይኮንና ንሪኦ። እስከ ኢሉ ኣስተብሂሉ ኣምላኽ ከም ተዛረቦ ክርዳእ ከሎ ኢና ንርኢ። እሞ ከምኡ ኸኣ ገይሩ ሰለስተ ውላድ ከም ዝወለደ ንርኢ። ትርጉም ከኣ ኣለዎም ንሳቶም ኩሎም። እቲ ኣስማቶም ነናቱ ትርጉም ኣለዎ። ኩሉ ንኹነታት ናይ ቤት እስራኤልን ንመጻኢ ኩነታት ቤት እስራኤልን ዘመልከተ ድማ እዩ እቲ ትርጉም። ካልእ ግዜ እውን ፈታዊኣ ዝፈትዋ ኣመንዝራ ሰበይቲ ፍቶ ኢሉ ኸዓ ኣብ ምዕራፍ 3 ኸዓ ዝበሎ ነገር ከኣ ንርኢ። ከምኡ ክገብር ከሎ እቶም ን10 ትእዛዛት ናይቲ ሕጋጋት ዝፈልጡ ይፈርድዎ ነይሮም ክኾኑ ይኽእሉ እዮም። ግን ብኡ ገይሩ ዝዛረቦ፣ ከምኡ ብምግባሩ እቲ መልእኽቲ እንታይ እዩ ንዝብል ግን፣ እወ፣ ኣምላኽ ዝዛረቦ ዘሎ መልእኽቲ እዩ እቲ መልእኽቲ። ሎሚ ከምኡ ይግበር እዩ ማለት ኣይኮነን። ሕጂ ብወዱ ዝተዛረበሉ ዘመን ኢና በጺሕና። ክብሪ ንኣምላኽ። ህዝቅኤል እውን እቲ ህዝቢ ብሰላሙ፣ እቲ ህዝቢ ብህድኡ፣ እቲ ህዝቢ ብዕረፍቱ ከሎ ተበትብካ ኣልዕል። ከም ንስደት ዝተዳለወ ሰብ ኮንካ ተበትብካ ኣልዕል። ከምኡ ጌርካ ኣውጻዮ። እንታይ ኢኻ ትገብር ዘለኻ እንተበሉኻ፣ ሽዑ ናይቲ ከምኡ ምግባርካ እቲ መልእኽቲ ንገሮም ኢሉ ክዛረቦ ከሎ ኸኣ ንርኢ። እዚ እውን ሓደ ካብቲ ኣምላኽ ነቲ ህዝቢ ዝተዛረበሉ መገዲ እዩ ነይሩ። ከምዝን ነዚ ዝመስል ነገራትን ብዙሕ ስለ ዝነበረ ኸኣ እዩ፣ ወይ ብዙሕ ስለ ዝኾነ ኸኣ እዩ፣ ጸሓፋይ እንታይ ኢሉና? ኣምላኽ ቀደም ነቦታትና ብዙሕ ሳዕ ብብዙሕ መገዲ ብነቢያት ምስ ተዛረቦም ዝበለ። ብብዙሕ መገዲ ግን ብመን? ብነቢያት። እቲ ብዙሕ መገዲ ናብ መን እዩ ዝመጽእ? ናብቶም ነቢያት። እቶም ነቢያት ከኣ ነቲ ብብዙሕ መገዲ ዝመጸ መልእኽቲ ናብቲ ህዝቢ የሕልፍዎ ነይሮም። ስለዚ ንኣምላኽ ዝፈልጥ ሰብ ኣምላኽ ብብዙሕ መገዲ ክዛረብ ከም ዝኽእል ስለ ዝሓስብ፣ ይፈርህ፣ የስተብህል፣ ይሃድእ፣ ንኸስተብህል ደኣ እምበር፣ ኖ፣ ኖ፣ ኣምላኽ ከምዚ ክብል ኣይክእልን እዩ። ኣምላኽ በዚ ክዛረብ ኣይክእልን እዩ። ኣምላኽ በዚኣ ክዛረብ ኣይክእልን እዩ። ኣምላኽ ከምቲ ክብል ኣይክእልን እዩ ብዝብል ደረቕ ዝኾነ መርገጺ ኣይህልዎን እዩ። ምእንቲ እዚ ኣብ ምሳሌ 28 እቲ ኩሉ ግዜ ዝፈርህ ብፁዕ እዩ ዝበሎ ነዚ እዩ። ፍቕዲ 14። ምፍራህ ሎሚ ፈሪሕካ ጽባሕ ትደፍሮ ዘይኮነስ ኩሉ ግዜ እትፈርህ ክትከውን ኣለካ። ብመጠን እቲ ዝፈለጥካዮ ጥራይ ዘይኮነ፣ ብዘይፈለጥካዮ ኣሰራርሓን ኣገባባትን ኣምላኽ ክመጽእ ስለ ዝኽእል ድማ፣ ጽባሕ ክመጽእ ብዝኽእል እስኻ ብዘይበጻሕካዮ፣ ዘይበጻሕካዮ ከም ዘሎ ምሕሳብ ከድልየካ እዩ። ዘይበጻሕካዮ ከም ዘሎ ምሕሳብ ከድልየካ እዩ። ኣምላኽሲ ከም ኣምላኽ ምዃኑ መጠን ደኣ እምበር፣ ኣምላኽሲ ከም ደረጃና ኣይኮነን። እቲ ኣተሓሳስብኡ ከም ደረጅኡ፣ ከም መንነቱ እዩ እምበር፣ ከም ብናትና ደረጃ ኣይኮነን ዝሓስብ ንሱ። ከም ብናትና በዛ ጭፍልቕትን ጸባብን ኣእምሮ ከምኡ ኣይኮነን ዝሓስብ። ከምቲ ርሒቡነቱ እዩ ዝሓስብ። ከምቲ ስፍሑ እዩ ዝሓስብ። ከምቲ ስፍሑ እዩ ዝሓስብ፣ ብሩኻተየ። እዚ ከተስተብህልዎ የድልየኩም እዩ። እዚ ምስ ኮነ፣ ንኣምላኽ ከምዚ ጌርካ ክትፈልጦ ምስ ጀመርካ፣ ከምቲ ብሓቂ ክትፈርሆ ዘለካ ድማ ሽዑ ክትፈርህ ትጅምር ማለት እዩ። ይገርመኩም እዩ። ሕጂ ከምቲ ንስኻ ትደልዮ ገይሩ እንተ ደኣ ተነብዩ፣ ናይ ኣምላኽ፣ እዚ ትንቢት ናይ ኣምላኽ እዩ ክትብሎ። ከምቲ ንስኻ ትብሎ ዘለኻ ገይሩ እንተ ደኣ ዘይተነብዩ፣ ናይ ኣምላኽ ኣይኮነን ክትብሎ። ኣይፋል። እቲ ዝገርም፣ ከምቲ ንስኻ እትደልዮ ገይሩ ዝንበ መንፈስ ሰይጣን እውን ክህሉ ይኽእል እዩ። ኩሉ ሰብ እዚ ናይ ኣምላኽ ትንቢት እዩ ዝበለሉ፣ ግናኸ ምስ ተገሰጸ ርኹስ መንፈስ ኮይኑ ዝተረኽበሉ ኣጋጣሚ ስለ ዝፈልጥ እየ ዝብለኩም ዘለኹ። ጸጥ ኢሉ ክሰምዕ ጀሚሩ ኩሉ። ነገር ግን ካብ ኣምላኽ ኣይነበረን። ስለዚ ምህዳእ ከድልየና እዩ፣ ንኣምላኽ ምፍራሕ ከድልየና እዩ። ተባረኹለይ። ኣብ ዕብራውያን ሒዝና ዝነበርና በዚ ወዲኤ ኣለኹ፣ ግን መገድታት ኣምላኽ ዝብል ገና ኣይወዳእናን። ኣብ ዝቕጽል ድማ ካብቲ ኣገባባት፣ ካብቲ መገድታት ኣምላኽ ገለ እንሪኦ ክህልወና ድማ እዩ። ተባረኹለይ። ግዜኹም ሂብኩም ስለ ዝሰማዕኹምኒ ጎይታ ይባርኽኩም። ትመጽእ ዘላ ቀዳመይቲ መዓልቲ ብተመሳሳሊ ኣርእስቲ ክሳብ ዝረኽበኩም፣ ልዋም ቅንያት ንኹላትና። ሻሎም።